مسنوخا قويتاي دقفني بلبي كيسكم أبساي حزوني أبرخي دخيمو. سلام نويدا فيديو بتخطط برخات حواتي كميك أنهم منيهم أنا إكزابير أملاح مسكن دحنايا كم تعني الحنزل هون شخاتكم دم دحنا كتلو لباوتو ميتايو أبزل لكم سلامكم يوزح برخاتي أبز حلفت من ياس ورد سيرات معرف 17 معرف 18 تنبي ونيرا حج دما معرف 19 حيزلكم قاري ونيخو أبنيا ياس ورد سيراك معرف 19 ሓደ ሰብ ጻዕራም እኳ እንተኾነ ሰኽራም እንተኾይኑ ሃብታም ክኸውን ኣይኽእልን እዩ። እቲ ንትሕዝትኡ ንእሽቶ እያ ኢሉ ዝንዕቕ ብንእሽቶ ኩዒኑ እዩ። ብንእሽቶ ከዓኒ እዩ ቅርታ መስተን ሰበይትን ንለባማት ሰባት የስሕትኦም። እቲ ምስ ኣመንዝራ ሰበይቲ ፍቕሪ ዝሕዞ ሰብ ጥፍኣቱ ይዕድም ተቐዚፉ ክመውት እዩ። ክምሽምሽ ፍልሖ እውን ክበልዖ እዩ። ዘፍረዮ ውርሽኡ ንሱ እዩ። ባዕለገ ዝኾነ ዘረባ እቲ ንኻልኦት ሰባት ቀልጢፉ ዝኣምን ሰብ ስሕኦ ኣእምሮ እዩ። እቲ ሓጢኣት ዝገብር ድማ ንገዛ ርእሱ ይጎድእ። እቲ ብኽፋት ዝሕጉስ ክኹነን እዩ። እቲ ንገዛ ርእሱ ካብ ስጋዊ ታሕጓስ ዝገትእ ግና ኣኽሊል ይደፍእ። ዘይጥርነፍ ዘረባ ቁም ነገር ዘይብሉ ዘረባ ግደፍ ካብ ብዙሕ ክፍኣት ክደነን ኢኻ ኣብ ዘረባ ንዝሰማዕኻዮ ይትደጋግሞ ኣይክትጠዓስን ኢኻ ንፈታዊኻ ኮነ ንጸላኢኻ ይትዛረቦ ሓጢኣት ዝኾንካ እንተ ዘይኮነ ነቲ ዝሰማዕኻዮ ንማንም ኣይትንገሮ እቲ ዝሰምዐካ ዛጊት ተዓዚብካ ኣሎ ቀልጢፍካ ወይ ደንጉዩ ድማ ክጸልአካ እዩ ዝሰማዕኻዮ ምስጢር ዶ ኣለካ ኣባኻ ይሞት ኣጆኻ ኣይትፍራሕ ተተኪሱ ኣይክወፅን እዩ ዓሻ ሰብ ምስጢር እንተሰምዐ ክዓቁር ስለ ዘይኽእል ከምታ ክትወልድ እትፅዕር ሰበይቲ የቀላቅሎ ከምቲ ኣብ ዳንጋ ንዝወፅእ ኩናት ክትወፅእ እትህወኽ ዓሻ ዝሰምዖ ምስጢር ክሳብ ዝወፅእ ይህወኽ ዓርክኻ ጌጋ ከም ዝገበረ እንተ ሰሚዕኻ ሕተቶ ምናልባሽ ኣይገበሮን ይኸውን ሓቂ እንተኾነ ድማ ካልኣይ ኣይደግሞን እዩ ጎረቤትካ ሓደ ነገር ተዛሪቡ ኣሎ ክብሉ እንተ ሰማዕኻ ምናልባሽ ኣይተዛረቡን ይኸውን እዩ እሞ ብዛዕባ እቲ ነገር ሕተቶ ተዛሪብዎ እንተኾነ ድማ ኣይደግምን እዩ ብዛዕባ ፈታዊኻ ሕማቕ ነገር እንተ ሰማዕኻ ብዛዕባኡ ሕተቶ ሓሰት ክኸውን ይኽእል እዩ ዝሰማዕኻዮ ዘበለ ነገር ኣይትእመን ሓደ ሰብ ብዘይ ምስትውዓል ክስሕት ይኽእል እዩ ብመልሓሱ ዘይስሕት መን ኣሎ ምስ ጎረቤትካ ቅድሚ ምባኣስካ እቲ ብዛዕባኡ ዝሰማዕኻዮ ሓቂ ምዃንን ዘይምዃንን ምእንቲ ክትፈልጥ ሕተቶ ካብኡ ንድሓር ሕጊ ልዑል ኣምላኽ ብፅሒቱ ንኽገብር ሕደገሉ ቁጡዕ ኣይትኹን ቅቡል ከም እትኸውን ዝገብረካ ቀዳማይ ነገር ንእግዚኣብሔር ምፍራሕ እዩ ጥበበኛ እንተደኣ ኮይንካ ንእግዚኣብሔር ከፍቅረካ እዩ ህይወት ዝህብ ስርዓት ስለ ዝኾነ ንትእዛዛት እግዚኣብሔር ፍለጦ እቶም ንኡ ዘሐጉሱ ዝገብሩ ፍሪኦም ዘለኣለማዊ ህይወት ረኺቦም ክሕጎሱ እዮም ሓቀኛ ጥበብ ምፍላጥ ጥበብ ዝበሃል ብምሉእ ንእግዚኣብሔር ምፍራሕ ማለት እዩ ጥበብ ኣብ ዘለዎ ከዓ መፈጸሚ ሕጊ ኣሎ ነቲ ኩሉ ዝኽእል ኣምላኽ ምፍላጥ እውን እዩ ሓደ ኣገልጋሊ ንጎይትኡ ምእዛዝ እንተኣበየ ድሓር ግና ተመሊሱ እኳ እንተተኣዘዘ ነቲ ዝሓገዞ የቋጥዖ ፍልጠት ክፍኣት ግን ጥበብ ኣይኮነን ምኽሪ ሓጢኣን ምስዓብ ድማ ምስትውዓል ኣይኮነን ንኽፉእ ነገር ደኣ ኮይኑ እምበር በሊሕ ሰብ ኣሎ ጥበብ ዘይብሉ ዓሻ ሰብ ከ ኣሎ ካብቲ ጥበብ ዝመልኦ መፍረስ ሕጊ ዝኾነ ሰብ ንእግዚኣብሔር ዝፈርሕ በሊሕ ኣእምሮ ዘይብሉ ሰብ ይሓይሽ ተጠራጣርን ዘይቁንዕን በላሂ ኣሎ ኣብ ምጉት ንኽስዕር ፍርዲ ዘቐንዕን ሰባት እውን ኣለዉ ከም ስልድንን ዝብል
ከምስል ደኒኑ ዘብኪ ይቅርታ ጉሓይላ ኣሎ ብውሽጢ ግና ተንኮል ዝመልእ እዩ ገጹ ይሓብእ ዘይሰምዕ ይመስል ክርኤኒ ዝኽእል ሓደ እኳ የልቦን ኣብ ዝብለሉ እዋን ግና ተበላፂካ ክኸይድ እዩ ተበላሊፅካ ክኸይድ እዩ ሰኣን ዓቕሙ እኳ ካብ ምሕፃዕ ዓዲ እንተወዓለ መድሎ ምስ ረኸበ ክፉእ ክገብር እዩ ሰብ ብገጹ እዩ ዝፍለጥ መስተውዓለ ሰብ ክትረክብ ከለኻ ድማ ብገጹ እዩ ዝፍለጥ ማንነት ሓደ ሰብ ክትፈልጥ እንተደሊኻ ኣከዳድንኡ ኣሰሓቕኡ ኣካያይድኡ ተመልከት ምዕራፍ 20 መዓስ ከም እትዛረብ ምፍላጥ እዋኑ ዘይሓለወ ወቐሳ ኣሎ ጥበበኛ ከንሱ ሱቕ ዝበለ ሰብካ ኣሎ ቁጣዓኻ ብውሽጢ ሒዝካ ካብ ምንዳድኻ ምትኻንን ተዛሪብካ ቁጣዓኻ ምውፃእን ይሓይሽ ጌጋኻ ምስ ተረዳዳእኻ ግና ተነሳሕ ካብ ጥፍኣት ክትድሕን ኢኻ ምስ ተገሰጽካ ምንሳሕ ጽቡቕ እዩ እዚ ፈሊጥካ ሓጢኣት ካብ ምግባር ከድሕነካ እዩ እቲ ብሓመድ ዝፍረድ ሰብ ከምቲ ንድንግል ክዕምፃ ዝፈትን ስሉብ እዩ ሱቕ ብምባል ለባም ኮይኑ ዝረከብ ሰብ ኣሎ ካሊእ ኸኣ ኣመና ብምዝራብ ይጽላእ መልሲ ስለ ዘይብሉ ሱቕ ዘበለ ሰብ ኣሎ መዓዝ ክዛረብ ከም ዘለዎ ስለ ዝፈልጥ ሱቕ ዝብል እውን ኣሎ ለባም ሰብ መሽኡ ግዜ ክሳብ ዝረክብ ሱቕ ይብል እቲ ተጃህራይን ዓሻን ሰብ ግና ግዜ ከይሓለወ ጥሒሱ ይዛረብ ዘረባ ዘብዝሕ ሰብ ኩሉ ይጸልኦ ነቲ ዘረባ ዘብዝሕ ሰብ ኩሉ ይጽላእ ነቲ ብስልጣኑ ክዛረብ ዝትንስእ ከኣ ይጸልእዎ ሃንደበት ዝልወጥ ሃብቲ እናሓንሳእ ሕማቕ ዕድል ናብ ዓወት ጽቡቕ ዕድል ድማ ናብ ክስራን ክመርሕ ይኽእል እዩ ገለ ዘይጠቕመካ ህያብ ኣሎ ገለ ኸኣ ብዕጽፊ ዝፈድየካ ህያብ ኣሎ ናብ ሕፍረት ዘምርሕ ክብሪ ኣሎ ገለ ድማ ካብ ትሑት ቦታ ናብ ክብሪ ቦታ ዘውፅእ ሰባት ኣለዉ ውሕድ ሂቡ ብዙሕ ዝግዝእ ደኣ መሲልዎ እምበር ለከ ንሱስ ብሸውዓተ ዕጽፊ እዩ ገዚእዎ ለባም ሰብ ብጽቡቕ ዘረባ ንገዛእ ርእሱ ተፈታዊ ከም ዝኸውን ይገብር ዓሻ ኣብ ክንዲ ሓደ ብዙሕ ዓይኒ ስለ ዘለዎ ንሱ ዝህበካ ህያብ ንገለ ነገር ኣይጠቕመካን እዩ ዓሻ ሰብ ንእሽቶ ይህብ እሞ ብዙሕ ከም ዝሃበ ይምካሕ ብዙሕ ይዛረብ ጥሩምባ ይወቅዕ ሎሚ ኣለቂሑ ጽባሕ መለስ ኣለ ይብለካ ከምዚ ዝበለ ብሰብን ብኣምላኽን ጽሉ እዩ ዓሻ ሰብ ኣነ ፈታዊ የብለይን ጽቡቕ እንተገበርኩ እውን ዘመስግነኒ የብለይን እቶም እንጀራይ ዝበልዑ ክፉእ ይዛረቡለይ ይብል እወ ኩሉ ሳዕ ንኹሎም መላገፂኦምን መስሓቆምን እዩ ዘይግባእ ዘረባ ብመልሓስካ ካብ እትዕንቀፍ ኣብ ምድሪ ቦታ ሸታሕ ምባል ዝቐልጥፍ ክኸውን እዩ ዘይቁፅዕ ሰብ ከምቲ ጊዜኡ ዝሓለፈ ጣዕሚ ዘይብሉ ደንቆሮ ደጋጊሞ ዘለፍልፍዎ ጽውጽዋይ እዩ ኣብቲ ዝግበኦ እዋን ስለ ዘይዛረብ እቲ ብዓሻ ዝቐርብ ምስላእ ዝቐበልዎ የብሉን ሓደ ሰብ ብድኽነቱ ሓጢኣት ካብ ምግባር ይከላኸል ይኸውን ስለዚ ምስ ኣዕረፈ ናይ ሕልና ወቐሳ ኣይክስምዖን እዩ ሓደ ሰብ ሕፍረቱ ንኸሽፍን ወይ ዓሻ መሲሉ ምእንቲ ከይርአ ህይወቱ የጥፍአ ይኸውን ንዓርክኻ ብዘየድሊ ነገር ጸላኢ ከይትገብር ንኸይትሓፍር ኢልካ ክትፍጽሞ ዘይትኽእል ተስፋ ኣይትሃቦ ሓሶት ኣብ ወዲ ሰብ ዘሎ ክፉእ ጸሊም ነጥቢ እዩ ደንቆረ ከዓ ቀጺሎም የዘውትርዎ ካብ ልማደኛ ሓሳዊ ሰራቒ ይሓይሽ ዕድል ክልቲኦም ግና ጥፍኣት እዩ ሓሳዊ ውርደተኛ እዩ ኩሉ ሳዕ ድማ ሕፍረት ምስ ተኸደነ እዩ ኣገልጋሊ ጥበብ ምዃን ብጥበብ ዝዛረብ ሰብ ንገዛእ ርእሱ ይሃንጻ ሚዛናዊ ዝኾነ ሰብ ንዓበይቲ ሰባት ይሕጉሶም እቲ ነገራት ጽቡቕ ገይሩ ዝሓርሾ ማእቱት ክኽምር እዩ እቲ ንዓበይቲ ሰባት ዘሐጉስ ከዓ ፍትሒ እንተጎደሎ ጠበቓ ክረክብ እዩ በላዕን ጎቦን ዓይኒ ላባማት ይዕውር ወቐሳ ከም ዘይብሉ ድማ ይገብር ግቡእ ጥበብን ሕቡእ ህብትን እንታይ ረብሓ ኣለዎም ካብቲ ጥበብ ዝሓብእ ሰብ ዕሽነቱ ዝሓብእ ሰብ ይሓይሽ ኣሜን ስለ ተቐዱስ ቃሉ እግዚአብሔር ኣምላኽና ዝተኸበረ ዝተመስገነ ይኹን ምዕራፍ 21 ይቐጽል